ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ 24 ነሓሰ 2017 ዝተዳለወ ዜናታት ምስጋር ጸወታ ሒዘ ቀሪበ ኣለኹ። ሰናይ ምክትታል። ባርሴሎና ናይ ኮቲኖ ምፍራም ድሌታ እንተዘይሰሚሩላ ንተጻዋታይ ቸልሲ ዊልያን ከተፈርም ትሓስብ ከም ዘላ ዘ ታይምስ ጸብጺባ። ቸልሲ ኣብ መወዳእታ ናይ ዝሓለፈ ዓመት ስፖርት ቀጻሊ ይጻወት ብዘይምንባሩ ክሸጥዎ ተዳልዮም ምንባሮም ዝዝከር ኮይኑ፣ እዚ ክረምቲ እዚ ብማንቸስተር ዩናይትድ ዝቐረበ ፈተነ ግና ክነጽግዎ ክኢሎም እዮም። ዊልያን ኣብ 2016 ዝፈረሞ ን4 ዓመት ዝጸንሕ ውዕል ከም ዘለዎ ከኣ ይፍለጥ። ቸልሲ ንኣሌክስ ኦክስሌድ ቻምበርሊን ናይ ኣርሰናል ንምፍራም 35 ሚልዮን ፓውንድ ቢድ ደጊማ ከም ዝገበረት ዘ ዴይሊ ቴሌግራፍ ጸብጺባ። ብመሰረት ጸብጻብ ዴይሊ ቴሌግራፍ፣ ኦክስሌድ ቻምበርሊን ሎሚ መዓልቲ ምስ ኣርሰን ቨንገር ክራኸብ ምዃኑ ዝተፈልጠ ኮይኑ፣ ቸልሲ ከኣ ናብኦም ክሰጋገር ከም ዝደሊ ክሕብሮ ተስፋ ገይሮም ይርከቡ። ሰለስተ እንግሊዛውያን ተጻወትቲ ብጠቕላላ ዋጋ 100 ሚልዮን ፓውንድ ከተፈርም ትሓስብ ዘላ ቸልሲ፣ ንዳኒ ድሪንክዋተር ናይ ሌስተር ብ40 ሚልዮን ፓውንድ ከተፈርሞ ትጽዕር ከም ዘላ ዝፍለጥ ኮይኑ፣ ንቐንዲ ታርጌት ቶተንሃም ዝኾነ ሮስ ባርክሊ ናይ ኤቨርተን እውን ብ25 ሚልዮን ፓውንድ ከተፈርም ፈተነታት ተካይድ ትርከብ። ድሮ ኮንትራቱ ክውዳእ ሓደ ዓመት ጥራይ ተሪፍዎ ዝርከብ ኦክስሌድ ቻምበርሊን ሓድሽ ኮንትራት ከም ዘይፍርም ንኣሰልጣኒኡ ኣፍሊጥዎ ምንባሩ ዝዝከር ኮይኑ፣ ሕጂ ቸልሲ ፈተነታቶም ብምጽዓቖም ከኣ እሞ ወላ እውን ኣርሰናል ልዕሊ 100,000 ፓውንድ ንሰሙን ደሞዝ እንተቐረቡሉ ሓሳቡ ዝቕይር ኣይመስልን ብምባል ዘ ቴሌግራፍ ትጽሕፍ። ብመሰረት ካብ ስጳኛ ዝወጽእ ዘሎ ጸብጻባት ስፖርት፣ ክርስቲያኖ ሮናልዶ ካብ ሪያል ማድሪድ ኣብዚ ናይ ምስጋር መስኮት እዚ ክወጽእ ይኽእል እዩ ክትብል ማንቸስተር ኢቭኒንግ ኒውስ ንኤል ፔስ ናይ ስጳኛ ብምጥቃስ ጸብጺባ። ብምኽንያት ዘይተኸፍለ ግብሪ ተኸሲሱ ብሰበ ስልጣን ስጳኛ ተቐይሙ ናብ ማንቸስተር ዩናይትድ ክምለስ እዩ ዝበሃለሉ ዝነበረ ሮናልዶ፣ ደሓር ግና እቲ ወረ በብቑሩብ ሓቅነት ከም ዘይነበሮን ሮናልዶ ምስ ማድሪድ ክቕጽል ምዃኑን ተፈሊጡ ምንባሩ ይዝከር። ሕጂ ኸኣ ንዳኛ ብምድፍኡ ሓሙሽተ ጸወታታት ከይጻወት ተኣጊዱ ዝርከብ ሮናልዶ ሕጉስ ዘይምዃኑ ክግለጽ ከሎ፣ መጻኢኡ ኸኣ ካብ ዝኾነ ግዜ ንላዕሊ ዘይርጉጽ ኮይኑ ኣሎ ክትብል ኤል ፔስ ሓቢራ። ናብ ሮናልዶ ቀራቢ ዝኾነ ምንጪ ኣብ ዝበሎ፣ ሓሙሽተ ጸወታ ብምቕጽዑ ኣዝዩ ተቖጢዑ እዩ ዘሎ። ዋላ እኳ ምስ ጋንትኡ ኣበርቲዑ ይሰርሕ እንተሎ፣ ክወጽእ ድዩ ክቕጽል ግና ብውሕስነት ክንዛረብ ኣይንኽእልን። ክሳብ 31 ነሓሰ እንታይ ክኸውን ከም ዝኽእል ከኣ ቀስ ኢልና ክንርኢ ኢና ብምባል ተዛሪቡ። ፊሊፕ ኮቲኖ ናይ ሊቨርፑል ናብ ባርሴሎና ምስጋሩ ብሓይሊ ንኽቀላጥፎ ብሊቨርፑል ሕጉስ ዘይምዃኑ ዝገልጽ ቅሉዕ መግለጺ ከውጽእ ይሓስብ ምህላው ያሁ ስፖርት ጸብጺባ። እቲ ብራዚላዊ ተጻዋታይ ንኣሰልጣኒኡ ጀርገን ክሎፕ ንኽወጽእ ከፍቅደሉ ሓያለይ ግዜ ሓቲትዎ ጸማም እዝኒ ከም ዝሃቦ ይፍለጥ። ብተኸታታሊ ዝመጸ ቀረብ ገንዘብ ባርሴሎና ብምንጻጉ ከኣ ኮቲኖ ልምምድ ብምቁራጽ ንምስግጋር ዝጠልብ ጽሑፍ ከም ዘቕረበ ይዝከር። ብመሰረት ናብ ተጻዋታይ ቀረብቲ ዝኾኑ ምንጭታት ከኣ ኣሰልጣኒኡ ጀርገን ክሎፕን ወነንቲ እታ ክለብ FSG ግሩፕን ዘርኣይዎ ዘይግቡእ ኣተሓሕዛ ምስ ማዕከናት ዜና ክዛረበሉ ይሓስብ ምህላው እዩ። እዚ ኸኣ ሊቨርፑል ራብዓይ ግዜ ብባርሴሎና ዝቐርብ ቢድ እንተነጺጎሞ ከም ኣማራጺ ተታሒዙ ዘሎ መደብ ምዃኑ ይፍለጥ። ባርሴሎና ኣብዚ ሰሙን እዚ ክለብ ክብረ ወሰን ዝኾነ 150 ሚልዮን ዩሮ ቢድ ክትገብር ተዳልያ ምህላዋ ያሁ ስፖርት ትሕብር። ኣቦ ሊዮኔል መሲ ብዛዕባ ወዱ ናብ ማንቸስተር ሲቲ ዝተሰጋገረሉ ምስታ ክለብ ከም ዝተዛረበ ዘ ሳን ጸብጺባ። እቲ ብኤክስክሉሲቭ ዝወጸ ጸብጻብ ከም ዘነጽሮ፣ ጆርጅ መሲ ምስ ዳይሬክተር ስፖርት ማንቸስተር ሲቲ ዝኾነን ክሳብ 2012 ኣብ ባርሴሎና ዝነበረን ቴክሲኪ ተራኺቡ ከም ዝተዛረበ ይሕበር። እቲ ስምምዕ ኣብዚ ግዜ እዚ ንኽብጻሕ ከቢድ ምዃኑ ክግለጽ ከሎ፣ ንዓመታ ግና ተግባራዊ ክኸውን ከም ዝኽእል ይሕበር። ክሳብ 2021 ዘጽንሖ ውዕል ክሳብ ሕጂ ምፍራም ጠጠው ኣቢልዎ ዝርከብ መሲ፣ ከምኡ እንተቐጺሉ፣ እዚ ዘለዎ ኮንትራት ኣብዚ ዓመት መወዳእታ ስለ ዝውዳእ፣ መሲ ብናጻ ክትረኽቦ ትኽእል ጋንታ ክትህልያ ማለት እዩ። ባርሴሎና ብወገኖም ከኣ ንኔይማር ዝትክኡ ተጻወትቲ ምስ ኣምጽኡ፣ መሲ ኮንትራቱ ከም ዝፍርም ተኣማሚኖም ይኸዱ ምህላዎም ይፍለጥ። ኮንትራቱ ምስ ኣመሓየሸ ከኣ፣ ዝኾነት ከተፈርሞ ትደሊ ክለብ 263 ሚልዮን ፓውንድ ናይ መውጽኢ ቆፍሪ ወይ ከኣ ሪሊዝ ክሎዝ ከፊላ ከተፈርሞ ክትግደድ እያ። ኣብዚ ክረምቲ እዚ ክሳብ 200 ሚልዮን ፓውንድ ዝኸውን ወጻኢታት ዘውጽኡ ማንቸስተር ሲቲ፣ ኣብዚ ናይ ምስግጋር መስኮት እዚ ብልዕሊ እዚ ድሮ ኣውጺኦሞ ዘለዉ ዋጋ ንመሲ ከፈርሞ ክጸግሞ ምዃኑ ክፍለጥ ከሎ፣ ንዝመጽእ ናይ ምስግጋር ግዜ ግና መሰረት ከንጽፉ ይፍትኑ ኣለዉ። ወነንቲ ባርሴሎና እውን ምውጻእ ኔይማር ዘስዓቦ ነውጺ ከይሃጠመ፣ ኣብ ምሻጥ መሲ ክኣትዉ ከም ዘይደልዩ ክግመት ዝኽእል እዩ። ናይ ቅድሚ ሕጂ ኣብ ውድድር ፕሬዚደንትነት ባርሴሎና ተሳቲፉ ዝነበረ ኣጉስቶ ቤነዲቶ ኣብ ዝበሎ፣ ክሳብ ሕጂ ዘይምፍራሙ ብጣዕሚ ዘፈርሕ እዩ። ጉዳይ መሲ ከኣ ካብ ናይ ኔይማር ንላዕሊ ዝኸፍአ ከም ዝኸውን ክግመት ዝኽእል እዩ። ምኽንያቱ ካብዛ ትመጽእ ዘላ ጥሪ ካብ ኮንትራት ናጻ ስለ ዝኸውን ክብል ተዛሪቡ። እሞኸ ደገፍቲ ባርሴሎና፣ እዚ ምትሕሓዝ መሲ ምስ ማንቸስተር ሲቲ ከም ዘራጊቶ ዘዕገርግር ዘሎ ዶ ይመስል? ካብ ዝተፈላለየ ኣንፈት ምንፋሱ መሰረት ኣልቦ እዩ ዶ ትብሉ? ወላስ ልክዕ ከም ናይ ኔይማር ገለ ዝጥጃእ ዘሎ ይመስል? ሓሳባትኩም ክጽበ። ኣገዳሲ ተኾይኑ እውን ብዛዕባኡ ኣመልኪተ ትንተና ከቕርብ ክፍትን እየ። ኢንተር ሚላን ንተኸላኻላይ ኣርሰናል ሙስጣፊ ንምፍራም ቢድ ከም ዝገበረት ዘ ደይሊ ሚረር ጸብጺባ። እታ ኢጣልያዊት ክለብ ንሙስጣፊ ንሓደ ዓመት ብልቓሕ ወሲዳ ካብ ቀጻሊ ከኣ ብ20 ሚልዮን ፓውንድ ንሓዋሩ ክትዕድጎ እዩ ሓሳባ። ኣርሰናል ክትሸጦ እኳ ድልየት ተዘይብላ፣ ኢንተር ግና ተስፋ ከይቆረጸት ትፍትን ምህላዋ ይፍለጥ። ጁቨንቱስ እውን ነቲ ፈተነ ክትጽንበሮ ክኢላ ከም ዘላ ከኣ ብተወሳኺ ይሕበር። ኢንተር ብፍላይ ንኽፈርምዎ ብምሉእ ዓቕሞም ተበጊሶም ከም ዘለዉ ክፍለጥ ከሎ፣ ክዕወቱ ከም ዝኽእሉ ተስፋታት ረኺቦም ምህላዎም ከኣ፣ እዛ መስኮት ምስግጋር ከይተዓጽወት ኣብ ሕቑፎም ከውዕልዎ ይጽዕሩ ኣለዉ። ባርሴሎና ንኣንጀል ዲማርያ ናይ PSG ብ50 ሚልዮን ዩሮ ንምፍራም ከም ዝተቓረቡ ንስፖርት ናይ ስጳኛ ብምጥቃስ ESPN ጸብጺባ። ጽቡቕ ክረምቲ ዘየሕለፈት ባርሴሎና ንሃጓፍ ኔይማር ክትዓጹ እኳ ላዕልን ታሕትን እንተበለት፣ ክሳብ ሕጂ ክጸብታ ግን ኣይተራእየን። ከም ሓሳብ ባርሴሎና፣ እቲ ናይ ቅድም ተጻዋታይ መቐናቕንቶም ሪያል ማድሪድ እንተፈሪሙ፣ ምስ መሲ ጽቡቕ ምቅርራብ ስለ ዘለዎ፣ ምናልባት እቲ ፌርምኡ ምንባር ኣደናጒዩ ዘሎ መሲ ንኽፍርም ክሕግዝ ከም ዝኽእል እምነት ገይሮም ምህላዎም ይፍለጥ። PSG ብወገኖም ብብዙሕ ገንዘብ ንኔይማር ብምግዝኦም፣ ንፋይናንሳዊ ምዕሩይ ጸወታ ዝሕግዞም ኣታዊኦምን ወጻኢኦምን ከመዓራርዩ ስለ ዘገድሶም ክሸጥዎ ድሉዋት ምዃኖም ይፍለጥ። ዝኸበርኩም ተኸታተልቲ ቀንዴል፣ ንሎሚ ዝተዳለወ ዜናታት ምስግጋር ነዚ ይመስል ነይሩ። ሰላም ንኹልና።